تماليسنا لنا حاول ناس نورو إذا قدمي عرفتي ذهب كنا أجلالسا ناب كساب كندي سدرابيت هاوي زي values ويكا كبرتات كساب كندي أقداس مخانية توصدنا زي أنا بحاجرنا عندي توصدنا زحتو زيا أتا خليفة كان بوركو خد كتسلاها نشتي جن أنا خبل نمثالي سدرا خنبل كلنا بعدنا سمن مالتي له قلت قرب أبعدنا سدرا ختبل نكلخا درجة كل سبي سدرا مالت أبو نادن أب حقو أكو حاتنة ود حاتنة قربابتن أعرفتن بعلم كم سدرا يمدقوا تصاروا كم سدرا بيت يمدقوا تصاروا حدا جزء أبعدنا ولا ده يقول لهم سدرا كوانت دعالو خينهم ويحاوبها ويامها حدا خبطهم دقوا يمهبوا مهنياتو بزي سدرا بزي والعاسي لك كم زي نوري ويكم كل يريد وصدق سلازي أبجا زخاز عبه والعادمة حوي خاتبله كم لمدي أسمرا سلد عبوها أنا بفلاي أبسمرا ناي جزا سرحتني أقوى أنت لا مساخة حفتي إلك أخذ سوعة سرحتني أيت بلاني خا ويسرحتني ناي جزا مخانا والحنت نجر كم تسمع أيت جبرني خا تم ولدها أقول لك زي حفتها مخانا عم دنبرها سلازي إذا أنت يرد أكمالتي يترفض دولت كيومسي أبتا وشت جزا أبتا وشت الصدرا زمت أسب قاشاون يخون قربيتون يخون سرحتني أنا جزاون يخون عابي كبرت يدوها بو نعوي أولا سرحتني أنا جزا حفتيل كهتصوعة دقددوها نزخنا سب حاو بوي عموي إلكا تاشمود بالحانت مثالي خبوكم أب نايك أربعة بيت السب حدا نشتي يرشعوا ود شعات عمد ولا ود شمون تعمد زمت أسب زياس عما أمخا زياس عمو حاو بخا من أقوله دخيمو زمت أسب تاشمو قبر كسعن حجي مسمرارة ود شعات عمد شمون تنير هود نسيت حاو بويلوا أنتي ما كان حفتي يدولاني رسا بزو عباية نبرة المسلمي نحناسي كندي حاو بوتاتن كندي أموتاتن يندلوا نايلو تقريمو نماني عزيز متسي حاو بخا انتي درد أكا كساب كندي بيتسب أب هاجرنا عبي كبرت كم دلوا إيدري حدا جزي كبرت كم دلوا سدرا بيت نخطري أب عدنا انتي لم يمسلوا مسيلكا عشا مرعاتسي ود حاموتا دي ودا يمسلابلو انتي مالتيو راح تود خاري كونس ود حاموت كاون السو كمان لك كم ولات كارايو يدبل سلازي كساب كندي أقدا سنة كم دلوا أب إيرترا زين إشتي ملكتات كهب دلي تسنيحنا زي كبرتات زي كمي اللودو يلن تسنيحنا نزاربو لينا نابخاخ من لسنبار نحردا كم زي أقدا سنة اللو خوينو مسناتكا قلاوي تمكرو أب قمت أعتيخا أب إيرترا أقدا سنتو زي سدرا بيتاوي فاليس نبلو تحيس كيادا لغا قد سلامو دحرينا بتي أبغى سنة أبيترات سخادة عبا خالو سوسايتي مسو أجانازيبكا نقرأنا نابا خبلا. أوكي يغني لي دكتور إبراهيم هو تطوي لي أزنوفركو إتي سدرابيت سني in fact أرسطوطل سيلوا سدرابيت سي سراور ناي حدا حبرة سب رخكباتيو هاجر دما فيري إلوا حجي انت داتا فيري كل جزء كتنبر انت دا خوينا زدليا نعاء زدليا ماين زخونتي كله مينرالن قلمبلن كاب سراوري اترخبو سلازي اتي سدرابيت ندحر دا حاليو انت دا اتطيعو انت دا دلدول كوينو ترحت هاجر تتعتن دلدلتن كل جزء كم حدا كفوت فيه روخينا كتقصيلن كتنبرن التخيل مالتي سلازي حجي أبتي كبرتات نمسا حجي كبرتات مش منتاي أنا أسرع أبزي أبتي هايمانوتاوي كبرتات أو أنت دارينا درجة كل هايمانوتات دسامة معلو عالم لخاو زخونة قدايات الله نحنا خاب في الله كم إسلام كريستيان
يخون ولا اتوم كالع ሃይማኖት ዘለዎም ኣብ ሃገርና እኒ ምርኩስ ጌርና ዝዓበናሉ ክብሪታት ኣሎ ንሱ ከዓ ከም ንኣብነት ኩሉ ሰብ ኩሉ ፍጡር ሓደ ምዃኑ ስለዚ ፍልልይ ኣብ መንጎ ደቂ ሰባት ብደረጃ ተፈጥሮ ፈጣሪ ንኩልና ሓደ ገይሩ ይፈጢርና ስለዚ ሓደ ኢና ولا እኳ ዝተፈላለየ መልሓስ ይሃለወና ቋንቋ ዝተፈላለየ መልክዕ ዝተፈላለየ ቁመት ዝተፈላለየ ይሃለወና እምበር ከም ደቂ ሰባት ሓደ ኢና እዚኣ ሕጂ ሓንቲ መሰረታዊት ዝኾነት ክብሪ እያ ማለት እዩ ሕጂ ብፍላይ ኣባና ኣብ ሕብረተሰብና ወለድና ነዚኣ ነገር እዚኣ ኣብ ተግባር يوم እንዳገበሩ ኣዕብዮምና ማለት እዩ ሓደ ምዃንካ ከምዚ ክትብሎ ፀናሕካ ንኹሉ እቲ ናይ ሓወቦይ ኣሞይ ሓወይ ሓፍተይ እንዳበልካ ናይ ምዕባ ምክንያቱ እዚ ቃላት እዚ እንታይ እዩ ዝሕብረካ ተቕርቦ ኣለካ ነቲ ሰብ ሓወይ ሓፍተይ ኣሞይ ሓወቦይ ክትብል ከለካ ተቕርቦ ኢኻ ደለኻ ካባኻ ንኸይርሕቕ ተቕርቦ ኣባኻ ኢኻ ተቕርቦ ደለኻ ስለዚ እዚ ቃላት እዚ ምጥቃም ከምኡ ገይሮም ከዕብዩና ከለዉ ከም ዝበልካዮ ወላ ንጎረቤትካ ኪድ ካብ ደሓወቦኻ ከም ዝምፅእ ኪድ እንዳቦይ ክስቶ ከይድካ ከም ዝግበር ክትበሃል ከለኻ ናይ ግድን ናይ ስጋ ሓወቦኻ ወይ ናይ ስጋ ኣሞኻ ስለ ዝኾነት ኣይኮነን ግን እቲ ስምዒት ናትካ ናይ ሓወቦ ስምዒት ናይ ኣሞ ስምዒት ናይ ሓፍቲ ስምዒት ሒዝካ ክትዓቢ ምእንትን እዚ ቃላት እዚ ይጥቀሙ ነይሮም እዚ ሓደ ካብቲ ክብሪታት ማለት እዩ ካልኣይ ካብቲ ክብሪታት እንታይ ኣሎ ናይ ወፅዓ ሓደ ኣብ ርእሲ ሓደ ወፅዓ ክገብር ቅቡል ከም ዘይኮነ ስለዚ ወፅዓ ብመሰረቱ ቅቡል ከም ዘይኮነ ዝኾነ ሰብ ኣብ ርእሲ ካልእ ሰብ ወፅዓ ንኽገብር እዚ ክብሪ ዝውን ሓደ ካብቲ ክብሪታት እዩ ሳልሳይ ዘይናትካ ንብረት ምውሳድ ሓጢኣት እዩ ስለዚ እቲ ፕራይቬት ዝበሃል እቲ ነናትካ ጥሪት ነናትካ ንብረት ተኸቢሩ ክኸይድ ከም ዘለዎ ሳልስ ራብዓይ ንዝተሸገሩ ምሕጋዝ ኩሉና ከም ንፈልጦ ወለድና ከመይ ገይሮም ንፅጉማት ሸነኻትናቶም ሓገዝ ከም ዝገብሩ ዝነበሩ እንዳረኣና ኢና ዓብይና ስለዚ እዚ እውን ሓደ ካብቲ ክብሪታት እዩ ሓምሻይ ቃል ምኽባር ዝኣተኻዮ ቃል ምኽባር ብዘየገድስ ምስ መን እዩ ቃል እቲ ግን ዝኣተኻዮ ቃል ምኽባር ምስኣ ትኸይድ ምሕሳው ሓጢኣት ምዃኑ ስለዚ ሓሲኻ ክተባእስ እዩ ሓሲኻ ዘይናትካ ክትወስድ እዩ ሓሲኻ ዝኾነ ነገር ክትገብር ከም ዓብይ ገበን ምዃኑ ንዓበይቲ ምኽባር ንንኣሽቱ ምርህራህ ሕጂ እዚ ዓይነት ክብረታት እዚ እዩ እቲ ሕብረተሰብ ናትና እቲ መሰረት ናቱ እቲ ርክክብ ናቱ ኣብ መንጎ ነንሕድሕዱ ዘሎ ኣብዚ እቲ ዝተመርኮሰ ኣብዚ ባይታ እዚ ዝገበረ ዓይነት ርክክባትን ዓይነት ስድራ ቤታዊ ክብርታትን እዩ እቲ ተኣሽሙ ሕጂ ኣብ ነፍሰይ እንተዳ ክመፅእ ኮይነሲ ካብ ብንኣሽቱ ከለና ክንዓቢ ከለና ስኒ ከምቲ ዝበልካዮ ወላ ንሰራሕተኛና ነይራትና ሰራሕተኛ ሓፍተይ ትምኒት ሓፍተይ እንዳበልና ዓቢና ሓፍትኹም እያ ሕጂ ኣነ ዓቢ ገዛ እየ ነይረ ካባይ ቆልባ ትዓቢ ነይራ ንሳ ዓባይ ሓፍተይ ገይረ እየ ዝወስዳ ነይራ ኣነ ከም ዓባይ ሓፍተይ ገይረ ኮይና ኣዕብያትኒ ንዓይ ሕጂ እዚ ክብሪታት እዚ
ذكرني دحريو مسعبنا ميدا وصيا نسا انتي كاب ميدا اب سودان كلنا مصيا نخبصحنا تيم حفتي تحغوسنايو شعو مس مصتنا كاب ميدا نخبصحنا مالتي نخترينا إلا سخا سدرا بيتي يالو إلا فقاد حاتيتا مصيا مالتي نخترينا حجي كريستيان يا نسانيرا جين ኣብ ገዛ ብሓንሳእ ስለ ዝዓበና ሓፍተይ እንተደይ ኮይኑ ካልእ ኢልና ፀዊዕና ኣይንፈልጥን ከም ዝብለካ ድማ ንሳ ስድራ ቤተይ ብዓይኒ ስድራ ቤት እንተደይ ኮይኑ ብኻልእ ኣይትርኤናን እያ ሕጂ ኣብ ከምዚ ዓቢና ማለት እዩ ካልኣይ እቲ ናይ ክብሪታት እንተዳ ክንርኢ ኮይና ምናልባት ከም ኣብነታት ብዙሕ ግዜ ትጥቀስ ግን ዕንቆትና ታስጋዕ ክንደይ ተኣሽሙ ንገብራ ንኣብነት እዚ ኣብ መርዓታት ዝግበር እንተዳ ናይ እንዳ እስላም መርዓ ኮይኑ ናይ ክርስቲያን ተባሂሉ ይዳሎ ናይ ክርስቲያን ተዳ ኮይኑ ድማ ናይ እስላም ተባሂሉ መኣዲታት ይዳሎ እዚ ዓብይ መልእኽቲ ንዓና ከም ንኣሽቱ ዓብይ ተኣሽሙ እዩ ነይርዎ ምክንያቱ ኣነ ከም እስላማዊ ወይ ከም ክርስቲያን ክሕጎስ ከለኹ ኣብታ ሓጎስ ናተይ እቲ ካልኣይ ሸነኽ ናተይ ምሳይ ኮይኑ ክሕጎስ ኣለዎ ምሳይ ኮይኑ ጠጠው ኢሉ ክውዕል ኣለዎ ካብ ዝብል ክብሪ ዝተበገሰ ስለ ዝኾነ ኣብ መርዓታት ናይ እስላምን ናይ ክርስቲያንን ተባሂሉ ብፍሉይ ተዳልዩ ሕጂ እዚ በዚ እንዳርኣኻ ክትዓቢ ከለኻ እቲ ፍቅርን ሕውነትን እቲ ምክብባር ኣብ መንጎ እዚ ሕብረተሰብ እዚ ዝነበረ ድልዱል መሰረት ዘለዎ ምዃኑ እቲ ዝሕብረካን እቲ መልእኽቲ ዝህበካን ካልእ ኣብ ናይ ንእስነተይ ዝዝከረኒ ነገር እንተዳሃልዩስኒ ኩዕሶ ንፃወት ምሽ ከም ንኣሽቱ ገለ ሕጂ እንተዳ ኣዛን ተኣዚኑ ስኒ እቶም ማስላም ክንሰግድ ንኸይድ ክንከይድ ስለ ዝኾና እቲ ግጥም ጠጠው ይብልኒ ንገለ ደቂቃ ሰጊድካ ስካዕ ትምለስ ሕጂ እቶም ክርስቲያንሲ ክስዕላ ቃባቃብ ክትፃወቱ ይፅንሑ ካብቲ ጥቃ መስጊድ ማለት እዩ ሰጊድካ ትምለስ ሽዑ ትቅፅል ማለት እዩ ሓደ ግዜ ከዓ ይዝከረኒ እዚ እንታይ ኢልና እታ ጋንታ ማለት እዩ እቲ ናትና ትሬኒንግ ስኒ ንግሆ ኢና ንገብር ነርና ሕጂ ሰንበት ትሬኒንግ ንገብር ገለልና ሕጂ ምሳና ዝነበሩ ኣሕዋት ማለት እዩ ክርስቲያን ሰንበት ስኒ ቤተክርስትያን ስለ ንኸይድ ምስ ስድራ ኣይጥዕመናን እዩ ተሪፋ ሕጂ እታ ትሬኒንግ ማለት ካልእ መዓልቲ ቀይርና እያ ሕጂ እንታይ ነይሩ እዚ ተፈጥሯዊ ዝኾነ ምክብባር ብተኣሽሙ ኸማና ኣይዝከረንን ኣነ ከም ኣሉታዊ ወይ ከም ስለምንታይ ዝብል ዓይነት ሕቶ ኸማና ኣይመፀናን ነይሩ ምክንያቱ እቲ ከም ዝበልኮ እቶም ስድራ ቤታት ብከምዚ ገይሮም የዕብዩና ስለ ዝነበሩ ከምዚ ዓይነት ምቅርራብ ስለ ዝነበሮም ኣብ ነንሕድሕዶም ዝነበረ እንተኣሽሙ እዚ ክብሪታት እዚ እዩ እቲ ከም ሕብረተሰብ ከም ስድራ ቤታት ኮይና ዝዓበናሉ ማለት እዩ ከምቲ ዝበልካዮ እቲ ናይ ሓወይ ሓፍተይ ዝብል ምቅርራብ ውን ዓብይ ግደ ኣለዎ ሕጂ እዚ እንታይ እዩ ናብ ምንታይ ክበፅሕ ዘልየ ንሕና ከም ደቂ ሰባት ክልተ ነገር እዩ ዝሃንፆ ንናትና ኣተሓሳስባን ኣረኣእያን ክልተ ነገር እዩ እቲ ሓደ ስድራ ቤት ክኸውን ከሎ እቲ ካልኣይ ከዓ ቤት ትምህርቲ እዩ ሕጂ ኣብ ስድራ ቤት እትወስዶ እዚ መሰረታዊ ዝኾነ ኣረኣእያ መሰረታዊ ዝኾነ ክብሪታት ኣብ ስድራ ቤትካ ትወስዶ እዘን ከም ኣብነታት 5-6 ዝተቆስክወን ኣብቲ ሃይማኖታት ዝተመርኮሳ ዘለዋ ነጥቢታት እዚአን እምኒ መሰረት እየን ድሕሪኡ ኣብ ትምህርቲ ምስከትካ ነቲ ሓንጎልካ ደስፍሕ ንዓለም ዝያዳ ክትሪአላ ትኽእል ናይ ታሪኽ ናይ ሳይንስ ናይ ቁፅሪ ናይ ገለ ትውስኸሉ ከም ሰብ እንዳዓበኻ ትኸይድ ማለት እዩ እቲ መሰረታዊ ዝኾነ ክብረታት ሒዝካ ኣብ ርእሲኡ እቲ ስነ ፍልጠት
ወሲኽካ ከም ሰብ ቅርጻናትካ ኣተሓሳስባናትካ ዝኾነሉ ኣብዘን ክልተ እዚአን ዝተመርኮሰ እዩ ስለዚ ሓደ ሃገር እንተደኣኒ ክምዕብል ኮይኑ ወይ ክድሕር ኮይኑ ነዘን ክልተ እዚአን ኢኻ ተመሊስካ ትሪአን እንተደኣ እቲ ዘሎ ስርዓታት ነዘን ክልተ እዚአን ከሕይል ብፅዕር ስርዓት እንተደኣ ኮይኑ ዘለዎ ክእለታትን ቁጠባን ናብዚ እንተደኣኒ ዘዋፍር እንተደኣ ኮይኑ ብርግፅ እቲ ሃገር ክህነፅን ክምዕብልን እዩ ብኣንጻሩ ከዓ እንተደኣኒ ትምህርትን ንስድራ ቤትን ዘፍርስ ዓይነት ፖሊሲታትን ኣካይዳን ስጉምትታትን እንተደኣ ዝወስድ ኮይኑ ድማ ነቲ ሃገር ዝደቁስን ነቲ ሃገር ንቅድሚት ዘይደፍእን ምዃኑ ክትግንዘቦ ትኽእል ማለት እዩ ምክንያቱ ነቶም ደቂ ሰባት ከም ሰባት ንኸይ ዓብዩ ክዓብዩ እንተደኣ ኮይኖም ድማ ኣብ ክንዲ ኣብ ክልቲኡ እዚ ኣብ ስነ ፍልጠትን ኣብ ክብረታት ናይ ስድራ ቤታትን ናይ ነንሕድሕድካ ምክብባርን ዝተሃነፀ ዕብየት ዝኸውን ኣብ ካልእ ዝተመርኮሰ ዕብየት ስለ ዝኸውን ነቲ ሃገር ንቅድሚት ኣይደፍኦን እዩ ስለዚ ኣብታ ኣባሃላ ናይ ኣሪስቶቴለስ እታ ሱር እዩ እቲ ስድራ ቤት ዝበልናዮ ስለዚ እታ ፊየሪ ክትዕንብብ እንተደኣ ኮይና እቶም ሰባት ዝዓብዩ ነዛ ፊየሪ እዚኣ ዘዕንብቡ ንዓኣቶም ክትሃንፅ ከለኻ እቲ ቁኑዕ ዝኾነ ኣተሃናንፃ እንተደኣ ሃኒፅካዮም ጥራሕ እዩ እቲ ፍርያት ክመፅእ ዝኽእል ማለት እዩ ስለዚ እቲ ኣብ ባህልና ዘሎ እቲ ንሕና ዝዓበናሉ ከም ዝበልኩኻ ንኣሽቱ ዝመስል ግን ናይ ብሓቂ እቲ ምክብባር ኣብ ነንሕድሕድና ዝነበረ ንሱ እቲ መሰረት ሕጂ ንዕኡ ኣፍሪስካ ሃገር ይሃንፅ ኣለኹ እንተደኣልካ ኣይነይቲ ሃገር እያ ከመይ ዓይነት ሃገር ካ ትሃንፅ ማለት እዩ እዚ ምናልባት ኣብቲ ድሒሩ ዝመፅእ ክፋላው ዝያዳ ክንኣትዎ ኢና ግን እቲ ብሓፈሽኡ ክብሎ ዝደለኹ እቲ ክብሪታት ኣብዚ ዝተመርኮሰ ዓይነት ክብሪታት እዩ ኣብዚኣ ክኸልፈካ ንእሽተይ ናስር እንታይ ኢኻ ክትብል ፀኒሕካ ዳርጋ ሰለስተ ዓበይቲ ነጥቢ ወሲደ ካብዚ ክትብሎ ዝፀናሕካ እቲ ኣብቲ ፋሚሊ ቫልዩስ ንብሎ ወይ ከዓ ስድራ ቤታዊ ክብርታት ንብሎ ሲ ሰለስተ ኣርባዕተ ዓበይቲ ምሳሌታት ትህብ ነርካ ሓደ ካብኣተን ቃል ምኽባር ምሕሳው ንዓበይቲ ምኽባር ንቆልዑ ምርህራህ እቲ ዝዓበየ ድማ ፕሮፐርቲ ራይት ትብሎ በዚ ሕጂ ናይ ኣዘራርባ ናይ ኣካዳሚ ዘራርባ ፕሮፐርቲ ራይት ማለት ንብረትካ ዝወስደልካ ሰብ የለን ናይ እንዳእከለ እንድያ ተተባሂላ ኣይትንክፉልካን እያ ብፍላይ ኣብ ዓድታት እሞ ግራት ናይ እንዳእከለ ተተባሂላ እኳ ወላ ኣሓውን በታ ነታት ኣሽሙር ይፀይትሓ ስለዚ ንብረትካ ሕልው እዩ ነይሩ ሕጂ እዚ ናበይ ክወስደና እሞ ሕጂ ዝደሎ ፋሚሊ ቫልዩሲ ምስ ዝደሎ ስርዓት 28 ዓመት ወይ 30 ዓመታት ኣሎ ዶ ወላ ይፈርስ ኣሎ ናብኡ እንዲ ክወስደና ቅድሚ ናብኡ ምውሳድ ግን ሓንቲ ንእሽተይ ነገር ክብል ንዓይ ብናተይ ኣረኣእያ ስድራ ቤት ማለት ሰባት ክንብል ከለና ኩሉ ዓይነት ሰባት ዝፈርዩላ ፋብሪካ እያ ዝብላ ኣነ ኦኬ ስድራ ቤት ሰባት ዝፈርዩላ ፋብሪካ ወይ ከዓ ትካል እያ ሰባት ክንብል ከለና ምሁራት ኮይኖም ንዓዲ ዝመርሑ ፈላጣት ኮይኖም ደያኑ ኮይኖም ዝሰርሑ ነጋዶ ዝኾኑ ኮታ ኩሉ ዓይነት ሰባት እትፈጥር ፋብሪካ እያ ወይ ከዓ እትፈጥር ትካል እያ ሕጂ ፈላጣት ክብሉ ከለዉ ክምህሩና ከለዉ እንታይ ይብል ናብታ ካልኣይቲ ሕቶ እንዲ ክወስደካ ደልየ ኣብ ሰዓት እዚ ስርዓተ ክብርታት እዚ ይጠፍእ ስለ ዘሎሲ ፀገማት የጓንፍ ኣሎ ናብኡ ክመፅእ ኢለ ፈላጣት እንታይ ይብሉ ስድራ ሓሙሽተ ነገር ትህቦ ንቆልዓ ኢሎም ስድራ ክንብል ከለና ቆልዓ ማለት ናይ ኣብታ ገዛ ዝሓቢ ቆልዓ እሱ ማለት ናይ ኣብታ ፋሚሊ ዘሎ እንታይ ይብሉ ሓደ
كابتي تعشمت هبو إتا سدرات تبهال إتا basic needs تبهال أكادامي خيني شون نمبر زي ماسلو hierarchy of needs بالمشالو دحان بزح أكادامي كشون يدلينه السجن انتايو مهورات زاربو لعينة زراربا والدسب مجمريا زدليو نجر أبهي وتو مجبي مسلالي جزان كدانيني يدبل إذن سلست زينكا من يذهبك أنت دعيلك أتي بيتسب يذهبك أوكي زيا أتيا قدامي يابلو قال أي تبلو فلاطات مسأ مستغالي مالتيو انتاي يهبو خادما أتي emotional need بحال أتي سبات اللوني مساي إلكا صبغ نقسم معك ذهب سمعيتات يهبو غايب أب عدنا كم زغتوا بلون صراحة يترف نولاد كاسي مسخا نتسرح سرحتنيا مسخا نتسرح سرحتنيا ون كم ولاد كا غير كاسله تريو ناتو خوينا تاشم خوينا يسمعني حنت مثالي نغركم سي حدا ناي قرب عركي ود سراي اوكي ود عناغري انتاي لي يعللنسي حنت سدرا نيرا كلتهم دقا نايتا سدرا ابتي نايتا حدا ناي قال بعال قرات ابويم بسرحو تعسيبو يم بسرحو ابو سرحو خلو يلو سرحتنياتات ወይ ካት ዓሲቦም ሰርሖም ደለውስ አይርዶምኒ ምክንያቱ በትዝግበረሎም ነበረ ክንክን አደ ወይ ካ ሰይት ዋና ግራት እትዝግበረሎም ነበረ ክንክን ልክ ከም ደቃ ጌራ ትሪኦም ነው ስለዚህ ነበረ ሰራሕተኛታት ኮይኖም ሲ አይስምዕዋንም ነይሮም ነብሶም አይትመስሎምን ያ ነይራ ሕጂ ሓደ ግዜ ኢሉ ይዕልለኒ ወላ ጣዓሞት ደቃ ክትህብ ኮላ ትህቦም ናቶም ደቅ ጎረቤታ ግን ሰራሕተኛታት እዮም ማለት ናይቲ ግራት ሓደ ግዜ እቶም ደቃ ዝኮነ ነገር ዝያዳ እንድሕር ዳ ረኺቦም ወይ ካ ሂባቶም እቶም ደቂ ጎረቤት ኣይንኸይድና ስራሕ ይብሉ ያኣብዩ እንታይ ኮይኖም ኣዳልያቶም ወደቃ ኣይኮኑ ሰራሕተኛታት እዮም ናይ ግን ሰራሕተኛ ኮይኖም ስለደይስምዖም ነብሶም ይኹርዩ ኣይገ ለሮ ደሓንኪድ ገለመለ ተባሂሎም ከምዚ ገይሮም ኣዳሳዲሶም ንስራሕ ይወስድዎም ነይሮም ናብቲ ግራት ክሰርሑ ኢሉ ዕሊሉኒ ካብቲ ደድነቕኩ እንታይ ዘረዳእካ ሰራሕተኛኻ ኮይኑንሲ ሰራሕተኛ ምዃኑስ ይርስዖ በትስኻት ገብሮ እቲ ስርዓተ ክብርታት ኣብቲ ዓዲ ዝነበረ ስለዚ እንታይ ክብል ኢለየ ንውላድካ ጥራይ ደይኮነሲ ነቲ ኣብ ከባቢኻ ዘሎ ሰራሕተኛ እውን ይኹን ኢሞሽናል ወይ ከዓ ስምዒታዊ ሳፖርት ህቦ ይኻብሉ ሳልሳይ ፈላጣት እንታይ ይብሉ ወይ ካልኣይ ፈላጣት እንታይ ይብሉ ስድራ ቤት ንቆልዓ ፕሮቴክሽን ይህቦብሉ ሓለዋ ካብ ምንታይ ይሕልዎ እንተ ሓሚሙ انت تصميمو زخونه ነገር እንድሕርዳ አጋጢምዎ ሳፖርት ድህብዎ እቶም ስድራያ ሕጂ ንምታይ ዝርዝር ዘለኹ ኣነ እዚ ዞም ሓደሽቲ ጀነሬሽን ይስእንወለዉ ክብል ስለ ዝደለኹ ስለዚ ስድራ ከምኡ ይቡኻ ራብዓይ ስድራ እንታይ ይገብሩልካ ይጣበቁልካ ኣብ ምንታይ ይጣበቁልካ ተተፀጊምካ ኣብ ንእሽተይ ኮንካ ወላ ምስ ካልእ ቆልዑ ተባሂስካ እንተደኣ መፂኻ ኣብ ቤት ትምህርቲ ድዩ ኣብ ገዛውቲ ድዩ እንተደኣ ፀሪፎምካ በዚ ናይ ሕጂ ዘራርባ ቡሊን ይበሃል ኣብዚ ኣብ ኤውሮጳ ሕጂ ቆልዓ ፀሪፉና ኢሉ ንቤት ትምህርቲ ኣይከይድን የብለካ ውላድካ ኣብ ዓድና ግን ወላ እንተ ፀሪፎሞ ወላ ገለ እንተ ገይሮሞ ቀልጢፉ ይድዕረ እቲ ፀገም ክሳብ ንቤት ትምህርቲ ከይድን ክሳብ ንደገ ኣይወፅን ኣየብፅሓካን እቲ ውላድካ ስለዚ እንታይ ይህቡኻ ማለት እዩ ስድራ ፕሮቴክሽን ይህቡኻ ሓለዋ ይህቡኻ ሓምሻይ ስድራ እንታይ እዮም ንዓኻ መራሕቲ ናትካ እዮም ጋይደንስ ይህቡኻ ማኣዲ ወይ መራሕቲ ኣብ ሂወትካ እዮም ክትምርዓው ከለኻ መርዓት ይመርፁልካ ወይ የማርፁኻ ቀደም ይመርፁልካ ሕጂኻ የማርፁኻ ድኾነ ነገር እንተዳ ቤት ትምህርቲ እንታይ ዓይነት ቤት ትምህርቲ ንክትመርፅ በዚ ናይ ሕጂ ዘራርባ ማለት እዩ በቲ ናይ ቀደም እኳ ኣይነበረን ኮሌጅ ክትመርፅ እንተዳ ኮንካ ንውላድካ እኳ ምስ ወለድካ እንታይ ሽም ከውፃሎም ኢልካ ንስድራኻ ትሓቶም ሓደ ግዜ ሕጂ እቲ ስድራኻ እንታይ ይበካ መራሒ እውን እዩ የኣልየካ እዩ ናብ ቅድሚት ይወስደካ እዩ ዝኾነ ነገር ዓይነት ዝኾነ ፀቕጢ እንተ ኣጋጢሙካ ድማ እቲ ስድራ እንታይ ይገብረካ ማለት እዩ ያኒ ከም ሓባሪ ኮይኑ ናብዚ ኺድ ናበለ የብለካ እዚ እንተርኢናዮ ሕጂ ግን ኣብዘን ዝሓለፈ 28 ዓመታት እዚ ፋሚሊ ቫልዩስ ዝበሃል ኣብ ኤርትራ ዳርጋ ናጠፈ ኸይድ ኣሎ እቲ ስርዓት ኮነ ኢሉ ጥፊዎ ወላ ምስ ምዕባለ ይዓቢ ዘሎ ናባኻ ገድፈልካየ ድሕሪ ቁሩብ ደቃይቕ ዕረፍቲ ክንወፅእ ስለ ዝኾና
دحرت عرفتي كبكاين عخا نخد زارب جن قدم عرفت موصانا جن نابتان عرفتي منتي نخد وسدنا أبتا كورك سوركو عرفتي نزي تكنيشان ناتنا تكنيكال اكسبرت ناتنا إذا سرعات زي كونيلو زي فاميلي فاليس أفريس ويكن زاراربو لينا 5 سيتر استي حانت نزي أجن حبريتا نخد كوننا تمليسنا دحر بريك نزاربينا انتايبلو فلاقات حدا أب حدا عدي انت لا نتعدي كدمسسا دليها وي كتطفا دليها ثلاث نجر جبري لهم اي زرزراني دحر بريك غلصا حانتي انتاي غبري لهم نما مهران ينعقوا وي كان تمهرتي كم تنعق يغبرها با حانتي يفرسها كالايتي ناي تمالي تاريخك افريسوم تاريخك تمالي ناي قدم تاريخك افريسوم تاريخك تمالي كم تجمر غيرهم يردوها سالسيت دما زحجي نزاربلا دلنا فاميلي فاليوز سرعات خبرتات ناي بيتسب يفرسولكا اذن ثلاثه زين اندحر دا غيرهم عدي تفرس يبلو فلاطات اذن ثلاثه زين كا ابزن زحلفه 28 دينا 3 عامات اب ايترا بقلصي سلا دراناين ازي لهم معنتين مساخ نزاربو لصنحنا هاغراوي سنيت نبلو دلنا هاغراوي هنصت نبلو دلنا اب حادغኛ ቦታታት ካብ ዘብጽሑ ሓደ ምልክታት إذا نزاربو لصنحنا هنا نزن ثلاثه زين دحر عرفتي نشتي كزارب لني دحرن عخ بكاي كميل نخبل يغني لك تحانت كلها مباطة هيوت جزانا مباطة الفطرة تحانت كلها مباطة هيوت بس كلهم سدرانا تزعب خلا شفان مدحنته تقبرت لا حصاني نير حزال خات زبل كلا بقون قيك زارب ابز خفت كلا بقون قيك زارب ابز خفت كلا مدر بيتنا أنا مسحواتي إنا تتعاوتنا ما أدي خقرب لدوك وانا حيزنا أديك تخلص لنفس وكفنا أديك تخلص لنفس وكفنا تحانت كلها مباطة هيوت جزانا مباطة الفطرة تحانت كلها مباطة هيوت كاب قر خرمتي كاب زنا معقليت
كبهارو ناي حاجاي كتصاحي مصللي حماق يخون صبو أوش تستاريد حم حابيت كلنا